ኣስኳላ ዝኸድኩላ ካብ ኩሉ ትስትለኒ እዝነይ ክሕዝ ፈቲነስ ምትካፍ ክትኣብየኒ። ሰላም ንዓኹም ይኹን ክቡራት ተኸታተልቲ መደባትና፣ ከመይ ኣለኹም? ንሕጂ ድማ ንዓኹም ይበቅዕ ዝበልናዮ መደብ ሒዝናልኩም መጺና ኣለና። ክሳብ መወዳእታ መደብና ብጽሞና ክትከታተሉና እንዳዓደምኩ ናብቲ መደብ ኣብለኩም። ሰናይ ምክትታል። ኣብ መድረኽ ክልሀን ልቢ ተዓዘብቲ ከንጠልጥልን ክትዕዘቦን ከለኻ ራዛ ናይ ኣቦኡ ሓዛ ዝብል ምስላ እዩ ዝዝከረካ። ንሱ ኣብ ሓጺር እዋን ክንድዚ ዕቤት ከመዝግብ ብምኽኣሉ ውሽጣዊ ሓይሉን ተውህቦኡን ብኣግኡ ዝስወጠካ ሜሮን እስቲፋኖስ ኣብርሃም ወዲ ዘማች። ስነ ጥበባዊ ሜሮን ኣብዚ እዋን እዚ ሓደ ካብቶም ብቐዳምነት ዝቕጀሉኻ መንእሰያት ድምጻውያን ሃገርና እዩ። እዚ ስሙ እንዳሓደረ ዝዓበደሉ ድምጻዊ ብውድድር ሽንግርዋ ዝሓለፈን ኣብ ግዜኡ ድማ ካብቶም ልዑል ተፈታውነት ዘጥረየን ብዙሓት ደገፍቲ ከጥሪ ዝኸኣለን መንእሰይ እዩ። ከም ውጽኢቱ ድማ ኣብቲ ዝተሳተፎ ሽንግርዋ ናይ ሳልሳይ ደረጃ ብምሓዝ ብሉጽነቱ ዘመስከረ ድምጻዊ እዩ ድምጻዊ ሜሮን እስቲፋኖስ። ወዲ ዘማች ብ1992 ኣብ ናቕፋ ጻብራ ዝበሃል ቦታ እዩ ተወሊዱ። ኣብ ከተማ ባጽዕ ድማ ዓብዩ። ዕድሚኡ ንትምህርቲ ምስ ኣኸለ መብዛሕትኡ ኣብ ዝተፈላለየ ኣብያተ ትምህርቲ ከተማ ባጽዕ ብምክትታል እዩ ንሳዋ ወሪዱ። ኣብ ሳዋ ድማ ናይ ዲግሪ ነጥቢ ብምርካብ ናብ ኮሌጅ ማይ ነፍሒ ተጸንቢሩ፣ ትምህርቱ ድማ ብዓወት ዛዚሙ። እዚ ሓያል ስነ ጥበባዊ ገና ተመሃራይ ኮሌጅ እንከሎ ምስ መዛንኡ ኮይኑ ነታ ህብብቲ ባህላዊት ደርፊ ዮውሃንስ ወዲ ዞሞ ብኣዝዩ መሳጢ ዕዮ ደጊምዎ ነይሩ እዩ። ብድሕሪኡ ግን ትምህርቱ ምስ ዛዘመ ብቐጥታ ኣብ ስነ ጥበባዊ ፍርያት እዩ ክነጥፍ ጀሚሩ። ብሓያል ብቕዓትን ግምገማን ክሓልፍ ድማ ኣብ ሽንግርዋ ተመዝጊቡ። ፈለማ ብናይ ወላዲኡ ዘማች ገመለይ እትብል ደርፊ እዩ ተወዳዲሩ ነይሩ። ካብ ዝቐጸለ ክሳብ ሓሙሻይ መድረኽ ድማ ናይ ወዲ ትካቦ ከም ዓለመይ፣ ጣኒቆ መሙነየ፣ ናይ ዘማች ብድሆን ኣብራር ዑስማን ንፋስ ከይኣትዎ ፍቕርናን ብምድራፍ ድማ ብንኡድ ብቕዓት ተወዳዲሩ እዩ። ካብ ሽዑ ድማ እዩ ስሙ ሰማይ ክስቀል ዝጀመረ። ሜሮን ብድሕሪ ሽንግርዋ ነታ ኣብ ሓቀኛ ፍቕራዊ ታሪኽ ወላዲኡ ኣብርሃም እስቲፋኖስ ዘማች እተመርኮሰት ሰሚራ እትብል ደርፊ ብምድጋም እዩ ዕዮ ጥበብ ከንሳፍፈሉ ዝጀመረ። ዘማች ኣብ ከረን መምህር ኣብ ዝነበረሉ እዋን እዩ ንፈለማ እውን ምስ ተማሃሪት ዝነበረት ሰሚራ ፍቕሪ ዝሓዞ። ከይገለጸላ ኸኣ ኣብ እዋን ምዝላቕ ምስ ብዙሓት ተምሃሮ ናብ ሳሕል ወሪዳ። ድሕሪ ነዊሕ እዋን ከኣ ሓደ ግዜ ኣብ ባህላዊ ምዝንጋዕ ተራኸቡ እሞ ብድሕሪኡ ግን ንሓዋሩ ተፈላለዩ። ዘማች ከኣ ሰሚራ ብምባል ደርፊ ንመዘከርታ ሰርሓላ። ከይገለጽኩላ ጠፊኣ ፈለማ ናተይ ሰሚራ፣ ኣማዕድየ ርእየያ እቲ ናይ መወዳእታ፣ ኩሑል የዒንታ ጥራሕ ኣትሪፈ ትዝታ ዝብል ትሕዝቶ ድማ ይርከባ። ሜሮን ዘማች ካብ ህጻንነቱ ጀሚሩ ልዑል ፍቕሪ ናይ ጓይላን ደርፍን እዩ ነይርዎ። ካብኡ ዝተላዕለ ድማ ካብ ኩሎም ናይ ገዛውቶም ጓይላ ከይተፈልየ እዩ ኣሕሊፍዎ። ኣብ እግሪ ናይቶም ክራር ዝጻወቱ ሙዚቀኛታት ኮፍ ኢሉ እንዳሓደረ ድማ ተሃኑ የውጽእ ከም ዝነበረ እዩ ዝገልጽ። ካብ ወለዱ ትምህርቱ ጥራይ ክገብር ብዙሕ ቆይቅን መግናሕትን እኳ እንተገጠሞ፣ ሜሮን ግን ልቡ ዝመልኣሉ ካብ ምፍጻም ዓዲ ውዒሉ ኣይፈልጥን እዩ። ኣብ ማእከል ጥበብ ከኣ ጎኒ ጎኒ ትምህርቱ እንዳገበረ እዩ ዓብዩ። ብትምህርቱ እውን እንተኾነ ኣብቲ ዝለዓለ ደረጃ ክበጽሕ ክኢሉ ይርከብ። ብድሕርዚ ወዲ ዘማች ከም ፈቓድ ክትብል ክሳብ ሕጂ ጣዕሚ ዜማኣ ዘይሃሰሰ ደርፊ ኣብ ምዝርጋሕ እዩ ተጸሚዱ። እታ ደርፊ ክሳብ ሕጂ ኣስታት 5 ሚልዮን ተዓዘብቲ ኣብ ዩትዩብ ረኺባ ዘላ ብልጽቲ ደርፊ እያ። ከም ፈቓድኪ ይኹን እንካብ መረጽክዮ፣ ፍቕሪ ትሕሰሚ ንስኺ እኳ ኣለኽዮ። ከም ፈቓድኪ ይኹን እንካብ መረጽክዮ፣ ዘንቀደ ልብኺ ይምለስ ዶ ኢልክዮ። የሎን ወትሩ ጥዑም ኣይከምኡ ናይ ዓለም፣ ንገለ ተብለጭልጭ ንገለ ጭልምልም፣ ጋዕን ገልታዕታዕን ኮይኖም እግሪ እግረይ፣ እናሻዕ ዝብደል ዓቕለይ ድዩ ኣበረይ ዝብል ትሕዝቶ ድማ ኣለዋ። ድሕሪ እዛ ደርፊ እዚኣ ሜሮን ወይኖይ ትብል ኣዝያ ብልጽቲ ደርፊ ብምዝርጋሕ እዩ ንብቕዓቱ መሊሱ ኮሊዕዎ። እዛ ብመሓሪ ዑቕባሚካኤል ተገጢማ ዝተሰርሐት ደርፊ ኣብ ፈቐዶ ባራትን መርዓታትን ከም ሕሱም እያ ተሰሚዓትሉን እንተበልና ምግናን ኣይከውንን። ዋላ ኣብ ዩትዩብ እውን እንተኾነ ካብተን ኣብ ህድሞና ነባሪት ካብ ዝተጻዕና ደርፍታት እታ ዝለዓለ ሰማዕቲ ዝረኸበት ደርፊ ኮይና ድማ ተመዝጊባ ኣላ። ሜሮን ናይ ወላዲኡ ደርፍታት እውን ብርክት ዝበላ ደጊሙ እዩ። ኣስታሊለ ንእስነተይ ዝብላ ድማ ገለ ካብኣተን እየን። ገለ ካብተን ዝደገመን ከኣ ወላዲኡ ኣብ ወራራት ዝደረፈን ስሉም ዳስ እትብል ሓቀኛ ዛንታ ደርፉ ገና ክሳብ ሕጂ ካብ ልቢ ሰማዕቲ ዘይሃሰሰት ዝኽሪኣ ሰኺዓ ትርከብ ዘላ። ገለ ካብ ትሕዝቶ ግጥማ ምስ እነስተማቕር ከኣ፣ ካብቲ ስሉም ዳስ ኪዳነይ ኢሉ፣ ኪዳን ዛ መሬት እታ ዘጽንሕሉ፣ ኣቲ ሰማይ ሰማይ እትበሪ፣ ኣብ ጽሑል እንዶ ዘሕድሪ፣ ተዋዲዳ ኣላ ትጽበ ዘምሪ፣ መልእኽቲ ኪዳን ንገሪ። ፍቕርም ኢለ እንዶ መሬት ይዓቢ፣ ጉዳም ክሓስም ማንታ ልቢ፣ ክጸንዕ ደሞ ከምታ ቃሉ፣ ክልቲኤን ማዕረ ምሒሉ። ነታ እመት ግን ስድሪ ኣላታ፣ ብሓደ ኣድሄን ከምዛ ማንታ፣ ከም ናይ ቀደም ከምታ ዛንታ፣ ንዓኣ ኢሉ ነታ ባይታ። ወዲ ዘማች ካብዚ ቀጺሉ እውን ብርክት ዝበላ ደርፍታት ኣበርኪቱ እዩ። ክሳብ ሕጂ ኣፍርይወን ዘሎ ደርፍታት ከኣ እዘን ዝስዕባ እየን። ከም ፈቓድኪ፣ ወይኖ፣ ኣይገርመንን እዩ፣ ወትሩ ብቃታ ኣይንዛነየ፣ ንፋቶ እንዲና፣ ክልቴና፣ ንስኺ ዶ ትቕበጺ፣ ኣይፈርዳን እየ፣ እላታ በለንን ካልኦትን ኣፍርዩ ኣሎ። ሜሮን ብተወሳኺ ኣብ ምድጋም ናይ ገዳይም ስነጥበባውያን ባህላዊ ደርፍታት እውን ዕዙዝ ተራ እዩ ዝጻወት ዘሎ። ንስነጥበባዊ ጉዕዝኡ ንምድንፋዕ ከኣ ናይ ሙዚቃ መሳርሒ ስልጠናታት ቀሲሙ እዩ። ወዲ ዘማች ብርክት ዝበሉ ሃገራውን ፍቕራውን ደርፍታት እውን ኣፍርዩ እዩ። ኣብ ቀጻሊ እውን ብዝተፈላለየ ደርፍታት ከም ዝመጽእ ዘጠራጥር ኣይኮነን። ወዲ ዘማች ምስ ስነጥበባዊት ሰማያዊት ሓይለኣብ ብሉ ብኪዳን ተጣሚሩ ኣብ ምዉቕ ጉዕዞ ናብራን ሓዳርን እዩ ዝርከብ ዘሎ። ንሕና ብወገንና ኣብ ኩሉ ስርሑ ዓወትን ኣሳልጦን ንምነየሉ። እምበኣርከስ ዝኸበርኩም ተኸታተልቲ መደባትና፣ ንሎሚ ዝበልናዮ ትሕዝቶ እዚ ዝሰማዕኩሞ እዩ ነይሩ። በዚ ነቕርበልኩም ዘለና መደባት ዓጊብኩም ክትኮኑ ተስፋና ሙሉእ እዩ። ኣብ ቀጻሊ ድማ ብኻልእን ሓድሽን ትሕዝቶ ክሳብ ንምለሰኩም ጸጽቡቕ ንምነየልኩም። ክቡራት ተኸታተልትና፣ ከም ወትሩ ተሳትፎኹም ኣብ መደባትና ዕዙዝ ስለ ዝኾነ ድማ ርእይቶ፣ መኣረምታን ነቐፌታን ኣብ ምሃብ ኣይትሕመቑ። ከምኡ እውን ንሕና ብወገንና ክቐርብ ኣለዎ ትብሎ መደባት እንተ ደኣ ሃልዩ ጆባእ ክንብለኩም ወትሩ ቅሩባት ኢና ዘለና። ኣብዛ መደብ ድማ ክቐርብ ኣለዎ ትብሎ ስነጥበባዊ ኣብ ኮመንት ክትጽሕፉልና እንዳተላበና፣ ኩሉ እቲ ዝቕጽል መደባት ኣብ ሰሰዓቱ መታን ክበጽሓኩም ድማ ሳብስክራይብ ምግባር፣ ነታ ናይ ደወል ምልክት ምጽቃጥን ሸር ምባልን እጃምኩም እዩ እሞ ኣይትረስዑ እንዳበልና፣ ደጊምና ብምክትታልኩም ኣዚና ኢና ነመስግን። ኣብ ቀጻሊ ብኻልእን ዝተፈላለዩ መሃርን ኣዘናጋዕን ትሕዝቶታት ክሳብ ንራኸብ፣ ሰላም፣ ጥዕናን ራህዋን ንኹልና። ሰሰናዩ። በቃ ንበይንኺ ኣነ ንበይነይ ክንደይ ይቑንዘዩ መን ከይዓጠ እናንገርገረና ቁሪ ዝሕሉኒ ሻሽና ወሲዶሞ ኮበርታ ሒዞም ኣጥቂዑኒ ኣድራሻኣ ጠፊኡኒ እዋይ ኣነ። ኣስኳላ ዝኸድኩላ ካብ ኩሉ ትዝትለኒ እዝነይ ክሕዝ ፈቲነስ።